ሰላም ሰላም ናይ ማኪ ሚድያ ቤተሰብ፣ ከመይ ኣለኹም? ኣነ ደሓን እየ፣ እግዚኣብሔር ይመስገን። ንስኻትኩም እውን ኣብ ዘዘለኹምዎ ሰላም ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ንሎሚ ሕጽር ዝበለትን ኣዝያ መሳጢትን ኣመና መምሃሪትን ዝበልክዋ ዛንታ ናባኹም ሒዘያ ቀሪበ ኣለኹ። ቅድሚ ናብቲ ዛንታ ምባለይ ግን ነቲ ዛንታ ላይክ ብምግባር ጀምርዎ። ናብቲ ዛንታ ክብለኩም ሰናይ ምክትታል። ኣቤልን ሰላምን ኣብ ሓደ መንደር ዝነብሩ ናይ ሓደ ሳንቲም ሓደ ገጻት እዮም እንተተባሃለ ምግናን ኣይኾንን። ቅርርቦም ምፍላጦም ኣመና ዝጠበቐ እዩ። ኣቤል ናይ 12 ክፍሊ ተምሃራይ እንትኸውን፣ ሰላም ድማ ናይ 11 ክፍሊ ተምሃሪት እያ። ኣቤልን ሰላምን ኣብ ሓደ መንደርን ኣብ ሓደ ቤት ትምህርትን ዝመሃሩ ብምዃኖም ኩሉ ሻብ ብሓደ እዮም፣ ኣይፈላለዩን። ኣቤል ኣብቲ ቤት ትምህርቲ ንፉዕ ዝበሃል እንትኸውን፣ ሰላም ድማ ንትምህርቲ ዘለዋ ተገዳስነት ብጣዕሚ ዝተሓተ እዩ። ክሳብ 11 ክፍሊ ክትመሃር ዝኸኣለት እውን ብናይ ወለዳ ጽዕንቶን ብናይ ኣቤል ሓገዝን ምዃኑ ኩሉ ሻብ እያ ትዛረብ። ኣቤል ምስ ስድርኡ ዝነብር እንትኾን፣ ናይ ናብርኦም ኩነታት ግና ኣመና ትሑት መነባብሮ ዘለዎም ኮይኖም፣ ኣቤል ድማ ሓደ ከም ሓሙስ ወዶም እዩ። ኣቦ ኣቤል ኣብ ውትድርና እንተሎ ቅድሚ ብዙሕ ዓመት እግሮም ዝሰኣኑ እንትኾኑ፣ ኣደ ኣቤል ድማ ሙሉእ ስድራ ሽሮን በርበረን ብምሻጥ ዘመሓድራ እንትኾና፣ ናይ መዓልቲ ኣታዊአን ካብ ኢድ ናብ ኣፍ እምበር ካብኡ ሓሊፉ ዘነብር ኣይኮነን ነይሩ። ወለዲ ሰላም ድማ ብማእኸላይ ናብራ ዝናበሩ እዮም። ሰላም ንስድራኣ በኹሪ ቆልዓ እንትትከውን፣ ምንኣሳ ክልተ ኣሕዋት ነይሮምዋ። ናይ ኣቤልን ሰላምን ቅርበት ኣብ ቀረባ ዝተጀመረ ዘይኮነስ፣ ካብ ቁልዕነቶም ክሳብ ሕዚ ብሓደ ዘለዉ እዮም። ካብ ቁልዕነቶም ጀሚሮም ብሓደ ጭቃ ዘብኩዑ፣ ገዛ ገዛ ብሓደ ዝተጫወቱ እዮም። ኣቤልን ሰላምን ካብ ኣሕዋት ንላዕሊ ቅርበት ዘለዎም፣ ካብ ርሑቕ ንዝረኣዮም ኣብ ሓደ ገዛ ዝነብሩ ኣሕዋት እምበር፣ ዝተፈላለየ ገዛ ዝነብሩ ኣይመስሉን። እዚ ቅርርቦም ንረኣይ ሰብ ዘግርም ጥራሕ ዘይኮነስ፣ ንስድርኦም እውን ኣመና ዘግርም ነበረ። በዚ ቅርርቦም ን17፣ 18 ዓመት ጸኒሖም እዮም። ከም ሰብ ዋላ እንተተባኣሱ፣ ባእሶም ግና ካብ ሓደ መዓልቲ ኣይበልጽን ነይሩ። ምሽጥር ዝበሃል ነገር ዘይተሓባብኡ ኣቤልን ሰላምን፣ ሓደ መዓልቲ ሰላም ንኣቤል ንበይኑ ተራኺባ ክትዛረቦ ደለየት እሞ፣ ኣቤል፣ ሓደ ግዘ ንበይንኻ ከዛርበካ ምደለኹ ክትብል ሓተተቶ። ኣቤል እውን፣ እሺ ተዛረበኒ በላ እሞ፣ ሰላም ግን ኣብ ዘይኮንኩን ከዛርበካ ዝደሊ፣ ኣብ ስቕ ዝበለ ቦታ እየ ክዘረበካ ዝደሊ በለቶ እሞ፣ ኣቤል ኩነታት ሰላም ደስ ስለ ዘይበሎ፣ ደሓን ዲኺ ሰላም? ዝተፈጠረ ሽግር ኣሎ ድዩ? እንታይ ኮይንኪ? እንትብላ፣ ሰላም ደሓን ንዓናይ ጥራሕ ኢላ ንኣቤል ሒዛቶ ኸደት። ሰላም ኣብዚ ሰዓት ክትዛረቦ ዝሓሰበት ነገር እናሰከፋ፣ ፍርሕ ትብዕ እናበለት ንኣቤል ክትዛረቦ ጀመረት። ኣቤል፣ ኣነ እንታይ ሓሰብክዎ፣ ፍቕሪ እንታይ ሓዘኒ ኣይተርፍን በለቶ እሞ፣ ኣቤል ብጣዕሚ ደንጊጹ ብፍጥነት ንመን በላ። ሰላም እውን ድምጻ ትሕት ኣቢላ ክትዛረቦ ኣመና እናተሰከፈት፣ ንመሓሪ ተይፈተኽዎ ኣይተረፍኩን፣ ንመሓሪ ኣፍቂረዮ ክትብል ተዛሪባቶ። መሓሪ ኣብ እኒ ሰላም ክፍሊ ዝመሃር እንትኾን፣ ምስ ኣቤል ብጣዕሚ ዝቀራረቦ መሓዝኡ እዩ። ኣቤል እዚ ምስ ተዛረበቶ ካብ ልቡ ሰንበደ። ዘይተጸበዮ ዘረባ ኮይንዎ እውን ኣመና ተናደደ። ካብ ልቢ እውን ሓዚኑ። ይኹን እምበር እቲ ዝተሰምዖ ስምዒት ሰላም ክትፈልጦ ኣይደለየን ነይሩ። በዚ ምኽንያት እውን ሕጉስ ዝኾነ ኣምሲሉ፣ "ሓቅኺ ዲኺ? ብጣዕሚ እዩ ደስ ዝብል" በላ ኣቤል። እዚ እንትብል ግን ሕጉስ ኮይኑ ኣይኮነን፣ እንዳምሰለ እምበር። ሰላምን መሓርን ብደንቢ ከም ዝቀራረቡ ኣቤል ይፈልጥ እዩ። ግና ፍጹም እዚ ነገሮም ናብ ፍቕሪ ይቕየር እዩ ኢሉ ኣይሓሰበን ነይሩ። ናብ ፍቕሪ ብምቕያሩ ድማ ኣመና እዩ ደንጊጹ። ኣብዚ ሰዓት ኣቤል ንሰላም ንዕናይ እንተይበላ ካብ ወንበሩ ተሲኡ ንበይኑ መንገዱ ጀመረ። ኣብዚ ሰዓት ሰላም ደንገጸት። ዓው ኢላ እውን "ኣቤል ተጸበየኒ" በለቶ። ኣቤል ግና ኣይመለሰላን። ኣቤል ንሰላም ኣይተዛረባን እምበር ብጣዕሚ እዩ ዘፍቅራ ነይሩ። ሰላም ብኹነታት ኣቤል ተጨነቐት። ዋላ ሓደ መዓልቲ ከምዚ እንትኸውን ሪኣቶ ኣይትፈልጥን ነይራ። ኣቤል ንሰላም ካብ ዘፍቅራ ሓደ ዓመት ግና ግልጺ ገይሩ ፍቕሩ ከይዛረባ፣ ንሳ ከም ሓዋ ስለ እትሪኦ ተሰኪፍዋ፣ ሎሚ ጽባሕ ክዛረባ እየ እዩ ዝብል ነይሩ። ግና ዋላ ከምዚ እንተኾነ፣ ኣብ ዝሓለፈ ግዘ ናቱን ናይ ሰላምን ቅርርብ ከም ፍቑራት ዘለዉ ገይሩ እምበር፣ ከም ሕውነት ንሱ ሓሲቡ ኣይፈልጥን። ሰላም ግና ኣቤል ከምቲ ተለመደ መተዓቢቲ ሓዋ እምበር ኣፍቃሪኣ ገይራ ሓሲባቶ ኣይትፈልጥን። ኣቤል ሰላም ናይ ካሊእ ሰብ ምዃና ድሕሪ ምፍላጡ ስቕታን ሓዘንን ዋላ እንተብዝሐ፣ ንሰላም ግና ኩሉ ነገር ግልጺ ገይሩ ከም ዘፍቅራ ከይዛረብ፣ ቅርርቦም ከይፈርስ ኢሉ ስቕ ክብል መረጸ። ሕዚ ሰላም ምስ ዳግም ፍቕሪ ካብ እትጅምር 3 ወርሒ ኮይንዋ እዩ። ኣቤል እውን ፍቕሩ እንተይተዛረባ፣ ውሽጡ እንተይተሓጎሰ፣ ምስ ሰላም ከም ቀደሙ ብሕውነት ምቅርራቡ ቀጸለ። ሰላም እውን ኣቤል ከም ዘፍቅራ ኣይትፈልጥን። ኣቤል እውን እንተኾነ ንሰላም ከም ዘፍቅራ ኣይተዛረባን። በቃ ብሕውነት ምቅርራቦም ቀጸሉ። ሰላም ሰላም ናይ ማይኪ ሚድያ ተኸታተልቲ፣ ንሎሚ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ካብዚ ዛንታ ተማሂርኩምሉን ኣመና ፈቲኹምዎን ምድንጓይ ጽቡቕ ከም ዘይኮነ ተማሂርኩምሉ ክትኾኑ ትምኒተይ እዩ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካዕ ናይ ቻናልና ተኸታተልቲ ክትኾኑ ንላቦ። ነዚ ቻናል ነባራት ንዝነበርኩም ድማ ስለቲ ምትብባዕኹም ካብ ልቢ እንዳመስገንኩ፣ ሕዚ እውን ምትብባዕኹም ኣይፈለየኒ ክብለኩም ይፈቱ። እሞ ናይ ማኪ ሚድያ ተኸታተልቲ፣ ነዚ ቻናል እንድሕር ደኣ ፈቲኹምዎ ላይክ፣ ሼር፣ ሳብስክራይብ ምግባር ኣይትረስዑ። ብቐጻሊ ብኻሊእ ዛንታ ብኻሊእ መደብ ክሳብ ንራኸብ ሰሰናዩ ንኹላትና።